በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ናይ ዓለም ዩቲዩብ ቻናል ተኸታተልተይ ክቡራት ኣሕዋተይ ከመይ ፀኒሕኩም? ክዕፅሕኩም ንኻልኣይ ሰሙን ዓብይ ጾም ቅድስት ተባሂላ ትፅዋዕ ንመዓልቲ ሒዘልኩም ዝቐረብኩ ብዛዕባ ቅድስት ዝብል ናብኡ ከብለኩም። ኩኑ ቅዱሳነ እስመ ቅዱስ ኣነ ቅዱስ እየ እሞ ቅዱሳን ኩኑ። ቀዳማይ ጴጥሮስ ምዕራፍ 1 ፍቕዲ 16 ቅድስት ማለት ዝተቐደሰት ዝተፈለየት ዝተባረኸት ፍጽምቲ ዕለት ማለት እያ። ቅድስት ናይ ቃሉ ትርጉሙ ንስተመረፁ ሰባት ወይ ከዓ ንነዋየ ቅዱሳት ንእግዚአብሔር ኣገልግሎት ክኸውን ዝግብኦ ክፍለይ ከሎ ቅዱስ ንጹህ ብፁዕ ፍሉይ ተባሂሉ ይፅዋዕ እዩ። ካብዚ ብምልዓል ርእሲ ኣበው ሊቀ ሐዋርያት ቅዱስ ጴጥሮስ ካብ ዘላውያን መበገሲ ወይ ከዓ መልዓሊ ብምግባር ኣነ እግዚአብሔር ኣምላክኩም እየ እሞ ተቐደሱ፣ ኣነ ቅዱስ እየ እሞ ቅዱሳን ኩኑ ዘላውያን ምዕራፍ 11 ፍቕዲ 44 ናይ ሰማይ ኣቦና ፍጹም ከም ዝኾነ ንሕና ኮላይ ደቂ ኣዳም ከም ኣቦና እግዚአብሔር ፍጹማን ንጹሃን ቅዱሳን ክንከውን ናይ ግድን እዩ። ቅድስና ብኣሚኒ ህይወት ውሽጢ ከምዘን ዝግበሮ ብእግዚአብሔር ሓይሊ እዩ። ንእግዚአብሔር ኣገልግሎት ዝተፈለየ ሰብ ብፍጹም ልቡ፣ ብፍጹም ሓይሉ፣ ብፍጹም ሓሳቡ፣ ብፍጹም ፍቕሩ ንእግዚአብሔር ክፈትዎ ይግባእ እዩ። ቅድስና ከምዚ ከማይ ዝኣምሰሉ ሓደ ሰባት ዘይተረድአናዮ ነገር ኣሎ። ገዳም ብምእታው ካብ ሰብ ተፈሊኻ ንበይንኻ ምንባር ዝተወሰኑ ሰባት ሂብናዮ ዕርፍ ንብል ብጣዕሚ ብዙሓት ሰባት ኢና፣ ከምኡ ግና ኣይኮነን እዩ። ኣብ ገዳም ምንባር ጽቡቕ ኮይኑ ንሱ ግና ንስተዓደሎም እምበር ንኩሉ ሰብ ዝኽእል ኣይኮነን እዩ። ብብሕትውና ብንጽህና ብቅድስና ብጾም ብጸሎት ብተጋህሶ በአርምሞ በተዘክሮተ እግዚአብሔር ብምዃን ድምፂ አራዊትን ጽዋአጋንንትን ብምዕጋስ ጸላኢ ሰናያት ዘምጽኦ ፈተና ብትዕግስቲ ምሕላፍ ምስ እግዚአብሔር ኮይንኻ ብእምነት ጸኒዕኻ ምንባር ናይ ገዳማዊ ህይወት ለቢስካ ፍቕሪ ገዳም ጣዕመ ገዳም ተላቢስካ ምንባር ዝዓደሎም ጥዑም እዩ። እግዚአብሔር ሙሉእ ብኩሉ እዩ። ኣብ ገጸ ንበር ኣብ ከተማ ኣብ ገጠር ንበር ኣብ ከተማ ካብ ባሕሪ ወፃኢ ይኹን ኣብ ምድሪ ውሽጢ ንበር እግዚአብሔር ኣብ ኩሉ ዓለም ኣለ እዩ። ዝሰወሮ ነገር የለን እዩ። እግዚአብሔር ዝደሊ ንጹህ ልቦና ቅኑዕ ሰብና ጥራሕ እዩ ዝደሊ። ኣብዚ ዓለም ከለው ዝሰምረሎም ኣቦታትናን ኣደታትናን ከም አብርሃምን ሳራን ከም ያዕቆብን ሊያን ራሄል ከም ይስሐቅ ሩቃን ከም ኢዮብን ካልኦት ከምኦም ዝበሉ ቅዱሳን ናይ እግዚአብሔር ቤተሰብ ዝኾኑ ቅዱሳን እዮም። እዞም ኣብ ላዕሊ ዝተገለጽናዮም ኣርእስተ ኣበው ኣቦታትና ኣብዚ ዓለም ከለው ሓጢአት ኣይሰርሑን ክፍጠሩ ከለው ንጹሃን ቅዱሳን እዮም ማለት ኣይኮኑን። ክውለዱ ከለው ፍጹማን ካብ ሓጢአት ዓለም ዝረሓቁ ሰባት ኮይኖም ኣይኮኑን። ከም ደቂ ሰባት ሓጢአት ሰሪሖም በደል ገይሮም እዮም፣ ግናኸ ንስሐ ኣትዮም ተጸጺቶም ሰብ ስለ ሓጢአቶም ስለ በደሎም ኣልቂሶም ይቕር በለልና በዲልና ኢና ኢሎም ናይ እግዚአብሔር ፈቃር ኣምላክ ቀሪቦም እዮም። እግዚአብሔር ድማ መሐሪ ይቅር በሃሊ ኣምላክ ስለ ዝኾነ ምሕርዎም ርስተ መንግስተ ሰማያት ኣውሪስዎም እዩ። ናይ ቅድስናን ንጽህናን ዘምጽአና ግና ስራሕናን እምነትናን ጾምናን ጸለትናን ኣስተባቅዕትናን ልሞናናን ሓዘናን ብኽያትናን ንስሐናን ንእግዚአብሔር ኢልና ይቅር ምባልናን ንሓውና ከም ነብስና ምፍታውናን ምፍቃርናን ምዃኑ ክንርስዖ የብልናን። ናይ እግዚአብሔር ፈቃድ ቅድስና እዩ። ናይ እግዚአብሔር ፈቃድ ካብ ዝሙት ምርሓቅ እዩ። ናይ እግዚአብሔር ፈቃድ ንወዲ ሰብ ካብ ሞት ናብ ህይወት ምምላስ እዩ። ናይ እግዚአብሔር ፈቃድ
بأمنة صنعها منبار إيو ناي እግዚአብሔር فقاد ندكي سبات صبوق من ناي إيو بلوهاتو بمحرتو بخالنتو مجابنتو بمؤمن إيو زفتصم حدا سب من ناي تسعيرو سمنتو بنصحنا بقدسنا يحلوه كازمت يرحق كرستنا استتصوعنايو ناو زموت زي خانه ناو نصحنا قدسنا مخانو نفولطو يقبع مغنياتو نصحنا قدسنا ننسنا نسقانا نزطاقم إيو زموت رخصت فتوت سخران قويلا قنا ننسنا نسقانا ጥፋትን ናዘል ዓለማዊ ሲኦል መከራን ስቃይን እሕሊፉ ዝህበና ስራሕ እዩ ካብዚ የድሕነና እግዚአብሔር አዳም አቦና 40 መዓልትን 40 ለይትን ስለዚ ጾመ ዝተወሃበ ክብርን ተስፋን ናይ ጾመ ስጋ ብገንዘብ ዝትመን አይኮነን ጎይታና አምላኽናን መድኃኒና ኢየሱስ ክርስቶስ ክብሪ አዳም ንምምላስ 40 መዓልትን 40 ለይትን በገዳመ ቆሮንጦስ ጸይሙ እዩ ሊቀ ነቢያት ነቢ ሙሴ ብሴና በረኻ 40 መዓልቲ 40 ለይቲ ጸይሙ 5 ሕገ ኦሪት መጽሐፍ ጽሒፉ እዩ ከምኡ ድማ ጎይታና አምላኽና መድኃኒና ኢየሱስ ክርስቶስ 40 መዓልትን 40 ለይትን ጸይሙ ሕገ ወንጀል ብስርዓት ሰሪዕልና እዩ ጾም ናይ ስጋ ጥሜትን ብምጽዋምን ናብ ሕማምን ናብ ሓደጋን ንጋለጽ ኣይኮናን እኳ ደኣስ ብምብልዕን ብመስተን ዝመጸና ሕማማት ግና ብዙሓት እዮም ንኣብነት መብልዕ ብመስተን ዝመጹና ሕማማት ከም ጨጎራ ሕማም ኮላሊት ሕማም ሽኮር حمام منشرو حمام دفي الدم حمام سقطي زي عاقن رقدي عاقر خازم الصق حمام ريح ناي مرأي عاقمخا مغناس عم قطعت أمي زفتر قرطمات عب سمنتنا زي يدلي من قطقاتن سمنتنا زي مزازن ناي سمنت مدكامن مزحالن كم دما لموس مخانن ناي لب رخامن وزت زامسلو حمامات زمصو زي عقن مستن عم جاجبان زفطرم صجمات يوم متسي دما صوم زي مصام يو صوم جنا نز كل حمام مدحانيت فوس يو صوم مالت ناي نفسنا سجانان بحبرت منفساو سرحنا نسرحلو نتقملو ساعات مالت يو صوم مالت عين حماق كم مرأي إذني خفوق كم مسمع أفزي خانا نجر كم مزراب إيد كم مسراق إجري سنة زي خانا نجر كم مخد سمنت كبحات يسرح مرحاق زخل كللو صوم يقبرلنا جزاير عملا صوم ناي سقا فقاد كابسرو استطفئ ناي نفسي قسلي دما استدرق استحوي زتفوسن منسي ولدو سلام فقرن حادنتن متحللاين متحسابن استمهر كابن سساوي صواي وي دما جبري بيدا سحبا نازدنق برهان مسس تبلنا من قدية صم دك سبات بسرحهم ملاكت سماي مسيلهم زنورو ناي سناي هيوت غابن من قد إيامو زقبا مسمرنا حيزنا نقدميت خنسقوم كنبر يزقبا صوم ناي سقا فتوات يتفق صوم حماق حساب كابلبونانا يرحق صوم حدث بزح زدلي سب كابزي خانا حلمي حرا يوصو صومن صلاتن نسهنان كدسنان نحدث والتا مأجر إيام صوم نفس وكف سب هيوت تسفان بروح مسان سنك إيا صوم نغوح أمرو زلو سب كابدن قرنا زخانة أتحساسبان كاوغوهمي زخانة نابرا بيدو سحيبو يوز صوم استسبره منفس نابك زيابهر من قد إيا صوم تحتنا محاز
ፍራሕ ምዃን ኣይኮነን እዩ ጾም ናይ ጥበብ መስመር እያ ጾም ርእስኻ ገዚእኻ ስምዒትካ ኣዳሚጽካ ጸጋኻን ክብርኻን ሓሊኻ ርእሲ ኩሉ ንምዃን መንፈሳዊ ቁልፊ መፍትሕን ኣብ ኢድካ እትጭበጠሉ ስራሕ ናይ መንግስተ ሰማያት በር መእተዊ እዩ በዚ መሰረት ድማ ቅዱስን መላእክት ቅዱሳን ሐዋርያት ሰማዕታት ጻድቃናት ወዘተ ኢልና ንደቂ ሰባት ከምኡ ድማ ቅዱሳን መኻናት ነቦታት ቅዱሳን ንዋያት ንመንፈሳዊ መገልገሊ ኣቑሑን ቅዱስ በዓላትን ቅዱሳን ስዕላት ንዕለታዊ ወዘተ ክንቅጽል ወይ ድማ ክንጽውዕ ንረክብ ማለት እዩ እዚ ኩሉ ቅዱስና ፍጥራቱ ግና ናይ ባህርያኦም ዘይኾነስ ዝተዋሃበን ምዃኑ ፍሉጥ እዩ ከመይሲ እግዚአብሔር ንሱ ቅዱስ ከም ምዃኑ ፍጥረት ዝኾንና ንሕና ቅዱሳን ክንከውን የድሊ እዩ አሜን ስለ ተቀድስ ቃሉ ናይ ቃል በዓል ቤት እግዚአብሔር አምላኽና ዝተኸበረን ዝተመስገነን ይኹን በኻለ ቪዲዮ እስካብ ዝመጽእ ሰናይ ቅንያት ወስዋት ለእግዚአብሔር